ልبولد زانتا ودرزا دراسي قويتوم جيلة ترختي موسى قرماتيونن راهل عقباين أوها هاد دبسي يوناس مكونن أغربتي إيري زارا انترتينمنت إذا سبعي ستعنا اللودي وا انت هيداقي مزعقر قروزولو وقود دحن أبي مخيبت بمبال نابت صحفتها مستملست بغصبت مهدرات حنقيتا نود رزان مدلايكت واتسخلا اتا أبي صحفتها سنبرة تليفون سلا زبلت كاب أف دقة مليسا على حلتا هلو من قبل دما بلت نايتبوش مسمر زيت محلالة فلا ملأختي نمملاس بتحد دمسي سلام رزاني مس بلا ود رزانكا وي ماتي أتنايو حكماتي ديخا بلت رزانت دمس بمسمع قريموا سلاز تتراترت هو أني رزاني كم يوعي الكغل أملاخي مسجن ماتي وا حجنا بخاخ مت إلى نوت أخلوك كي خدوي الكلي إيه نايد حندا سرعة قريف قطر مدرنا بايك تمثل يا أخي وا انت هاللو دي حدش نجر ويس قطرها لنا يلومي لب ولد زانتا ودرزان مبل 264 كفال نو قطرة سيبلنا الماتيه جن بابا بزعبا مرعانا خزاربه كادلوسي قدن لو مخرخب ولا نتزوعي وسلاز بلني كنقرا كايلخ متحاسي بنيره اوكي بابا غلات دا بدا حندي دليني بزعبا مرعانا دا انتاي كبلن دلي واي انتاي كبلك خمس دلي سيفلو تكون ماتيه حراي دحان امو ساعات كنديك متصل نسعة سلسة دحر قطري وطير كالو ماتيه حراي صبو كمتص يبلي ناي مشيت الرغبن شاو رزاني بلا امو بل من تاكازي ترفك سقدم كام زامو كسع ساعات زاكل كان علل حراي رزاني صقم يلن قلتي فخمصي شاو دحر الرغبنا مقرتي اوكي باي ماتي سي يو ليتر بمبال تليفون عصوتا رزنت ود رزان مس رزنت مستزراربه آتو غلاتي نمنتاي كم زدليو نقدم متان كفلت إلو نافسارون مدوال قدفو با مو كساحنا يقوطراي غزي زاكلسي كخيرات انداسوا اندافتين صنح امبر بمبالكا نابريغا مجانون كدا سلام الجمعة إلو اتو مس بلخا سراغ زربا زركبهم بزحت دق اسمرا سوانا ستيو كعللو صنحو نعبه زخوف بل ماتي وسحاوي إلا قال فتين ابتقى كوف نخبل حبرتو نتعنا اكبرو إيتا ودرزان عركي انت دا كمان عدو عيلكونكا وهي كتت كانت خدا بلو سراغ زربا شعو بارخلنا بلو مس بلا ملاليقو أقدحو ودرزان هو إن هلا خلقا أبكالاي ورار توقي متيس كما خاحن كسبلا اللخو سراغ زربا عركي بلو ودرزان ون الناس حقا جد لو ما حنقا سايت بالعين سور كل غزيز زلو بلا حدا ود سنبر زبلو ود دباشاولون الناس حقا نايلو مزقرم كوي إذا كرني أبغز يدرج
ብሔራዊ ውትድርና በበቀበሌ ኻይ ነይሩ ምሽ ሽዑብ ደካ ሓደ መዓንጣ ንብሎ ወዲ ገዛውትናስ ሰለስተ ግዜ ሚዛን ከያኸለን ኢሎም ካብ ውትድርና ትሪፎሞ በሎም ወዲ ስምብር ደጊሙ እናስሐቀ ዋ ክንደይ ኮይኑ ሚዛን እንዳወደይ ኣያኸለን ኢሎም ኣትሪፎሞ ሓተተ ሰረቕ ዘረባ 45 ኪሎ ዝምዘን ነይሩ ክገርመካ 3 ዓመት ሙሉ ወላ ሓንቲ ኪሎ ስለ ዘይወሰኸ ሰለስተ ግዜ ንብሔራዊ ውትድርና ተነፂጉ ድሕሪ ናጽነት ግን ኣብ ቀዳማይ ዙር ምሳና ኣብ ሳዋ ተዓሊሙስ ሕጂ ኸቲቱ ብግንባራት ኣሎ ብምባል ካዕካዒሉ ሰሐቐ ህዋ ኣብ ተኳዕ ጸማም ወይ ዕውር ማለት ኣካለ ጎደሎ ዝበሃል ነገር የለን ዘተንፍስ ዘቡ ዋላ ይንቀሳቐስ ኩሉ ንኽኸቲ ዝግደድ ንሕናስ ኣብዚ ከተማ ኸቲትና ምስ ባህላዊ ጉዳያት ህግደፍ ኮይንና እንዲና ንባዕላ ዝኸውን ድራማታትን ፊልምታትን ሰርሕ ዘለና በለ ሰረቕ ዘረባ ብወገኑ ብኣታ ወድረዛን ዓርከይ ኩራራኸ ኸመይ ኣሎ ኣብ ካልኣይ ወራር ተኣምር ከም ሰርሐ ሓደ ወዲ ገዛውትና ኣሎ ወዲ ሃዱ ነጊሩ ንብለካ ጅግና የኹራራ ብጃኻ በሎ ሰረቕ ዘረባ ንወዲ ረዛን ስማዕ ሰረቕ ዘረባ ዓርከይ ካብ እንዳመሰ ዘረባ ሰሰሪዕካ ድራማ ምስራሕ ሎ ማእኽለካ ኪዳብ ግንባራት ብይካሉ ዋርሳይ ዝፍጸም ዘሎ መሰንክር ቅያ ኤርትራውያን ሰኒድካ ሓቀኛ ታሪክ ክደርስ ኣለካ ካብ 10 ቀለም ሕትታት ሓንቲ ደርፊ ወይ ድራማ ተተሓላልፎ መልእኽቲ የድምዕ ናይ ዝንብሎ ዘለና መረጋገፂት ከዓ ዋርሳይ ትብል ደርፊ ህያው ምስክር እያ ኩራር ዓርከይ ጥራይ ዘይኮነ ከዓ ነፍሲ ወከፍ ዋርሳይ ተኣምር ሰሪሕ እዩ ኣታ ወዲ ናይ ብሓቂ ብዝወራር ተኣምራታዊ ጅግንነት ርኢና ኢና ሰራዊትና ከምቶም መዋግእቱ ዝኣክል ዕጥቅን ስንቅን ከምኡን ሞራልን ሓቦን ዘስንቕ መንግስትን ተዝህልዎ ነይሩ ከዓ ብዘይ ምግናነ ዝብለካ ኤርትራዊ መንእሰይ ኣብ ውሽጢ ወርሒ ነዚ ብኩሉ ግንባራ ዘሎ ሰራዊት ኢትዮጵያ ጸራሪጉ ናብ ኣዲስ ኣበባ መእተዎ ነይሩ እዩ ኣብ ውሽጥና ግን ማዓፀገሚ ዘሎ ከምኡ ስለ ዝኾነ ድማ ኣነ ሕጂ ኣሕዋተይ ኣብ ዶባት እናተዋደቑ ገዲፈዮም ኣብ ዝኸፍ ኢለ ዘለኹ ብምባል ርእሱ ደፍአ ወዲ ረዛን ብድሕሪኡ ኣብቲ ገዛ ጸጥታ ሰፈነ ሰዓት 2:40 ኣቢሉ ምስ ኮነ ማዕጾ ቤት ጽሕፈት ረዘነት ብደገ ተኻዕኩሐ እታ ገለ ወረቓቕቲ ኣኻኺባ ኣብ ሓደ ዓቢ ደብተር ትምዝግብ ዝነበረት ረዘነት ቀላቲ ነታ ኣብ ጸጋመይቲ ኢዳ ኣሲራታ ዝነበረት ሰዓታ እናራየት መንከይ በለት ማዕጾ ክትከፍት ናብቲ ማዕጾ ገጻ ሰጎመት ማዕጾ ከፊታ ነቲ ኽጽበዮ ዝጸንሐት ኣፍቃርያ ርእይ ምሰበለቶኻ ማቲይ መጺኻ ሃኒተይ ብምባል ሓቒፋ ክትስዕሞ ጀመረት ኣትረዛነይ ቀስባ ዋብ ኮሪደር ኮይና ዘለና ኢሉ ናብ ውሽጢ ገዛ ደፊእዋ ብምእታው ነቲ ማዕጾ ዓፀዎ ወዲ ረዛን ኣይነፋቕካኒ እንዲኻ ማቲየ ብምባል ኣብ ሕቕፉ ሽጉጥ በለት ረዘነት ናፊኻ ክንበራት ረዛነይ ዘያ ውሽጢ ኽንኣቱ ኢለ ኢሉዋ ንሓደ ካብቲ ኣብ ቅድሚኡ ዝነበረ ሰድያ ስሒቡ ኮፍ በለ እሞ ረዘነት ኣብ ሰለፉ ኮፍ ኢላ ማቲየ እንታይ ኮንካ ዲኻ ማራ ተረቢሽካ ኣለኻ ማቲየ ባባ ክዛረበካ ስለ ዝቆፀርካ ዲኻ ፈሪሕካ ወላ ሓንቲ ይብለካኒ እኮ ማቲየ ኣጆኻ ዘይ ብዛዕባ መርዓናይ ክሓተካ ደልዩ ዝኸውን በለቶ ረዘነት ነቲ ዳፍላ ማለት ለማሽ ጸጉሩ ርእሱ እናደራረዘት ኖ ናይ ፋዘር ክዳት ኣይጸገም ኣሎ ትማል እምበር ክልተ ኣባላት ኣሃዱ ናይቲ ዝኣሰረኒ ምሕረ ዝብሉ ሓላፊ ክወስዱኒ ናብ ገዘና መጽኦም ነይሮም እዛ መርዓና ብምባል ትኩር ኢሉ ጠመታ እውይ መጽኦም ኸ ነይሮም ኢላትካ ፀሓይነሽ
በለቶ ረዘነት ስምብዲላ ንማቴዎስ ባህልቤና ደሊና ኢሎም መጽኦም ነይሮም ኢላትኒ ወአነ ሙሕጅራ እንታይ ክንገብር ኢና ታማቲ እንደይ ክሳዕ መርዓና ዝሓልፍ ጥራይ ከይረኽቡ ንኽጥንቀቕ ኣለኒ በቃ እሞ ወላ ክሳዕ መርዓና ዝሓልፍ ኣብ ሆቴልና ተሓባኣ ታማቲ ኣብ ሆቴል ዳ መርዓና ገበርና ከመይ ገይራ ክሕባኣ ትረዛኒ ወጻኢታቱ ብዙሕ እንድዩ ወይ እሞ እንታይ ዳ ክንገብር ኢና ወደይ እንደይ ካልእ መፍትሒ ንድለ እምበር ሆቴል ዳ ዋ ማቲየ ባህልብኻ ዳ ኣመን እዩ ማቲየ ስለምንታይ ደኣ ንማቴዎስ ባህልቢና ደሊና ኢሎም ሓቲቶም ማንፅሐይንሽ ሓተተት ረዘነት ወዲ ረዛን ማቴዎስ ባህጉ ከም ዝጽዋዕ ስለትፈልጥ ባህልቢ ኣብ ኮኽራራ ይረዛነ ብሽሙኬ ኤርትራውነት ያረጋግጸ ረፈረንደም መሪጸ እምበር ወለደይን ትውልድ ዓደይን ከቕርብ ስለዘይከኣልኩ ከም ኤርትራዊ ምተፈለጥኩን በላ ሓራይ ጽቡቕ ማቲየ በልናዕናይ ሙሕጅን ባባ እንታይ ከም ዝደለየካ ክንፈልጥ ምስኡ ተዘራርብ ብድሕሪኡ ዋላ ንዑ ማኺርና ክሳዕ ግዜ መርዓና ዝሓልፍ ኣብዚ ሆቴልና ትቕኒ ማቲየ ኣብዚ ከም ዘለኻ መን ከይነግሮም እሞ ብምባል ማዕጾ ከፊታ መሪሓቶ ወጸት ረዘነት ቀላቲ ንኣፍቃሪኣ ብኢዱ ሒዛ ብዘይፍላጥ ከም በጊዕ ነበላዕቲ ከተረክቦ ናብ ቤት ጽሕፈት ኣቦኣ ከደት ኣቶ ቀላቲ ኣብ ሓደ ጸሊም ብቆርበት ዝተሰርሐ ዓብ ናይ ቤት ጽሕፈት መንበር ኮፍ ኢሎም ነቲ ኣብ ቅድሚኦም ዝነበረ ወረቓቕቲ ደኒኖም እናነበቡ ክታሞም ከምብርሉ ጸኒሕዎም ባባ ምስ በለቶ ጓሎም ከዓ ኣቤት ኢሎም ክሳዶም ብምቕናዕ ጠመቱ እሞ ረዘነትን ወዲ ረዛንን ኢድ ንኢድ ተተሓሒዞም ምስ ረኣይዎም ሰላም ዝወደይ መጺእካ እምበኣር በዙ ኸፍ በል ዝወደይ ኮፈል ኢሎም ናብ ሓንቲ ካብተን ክልተ ኣብ ቅድሚኦም ዝነበራ ሰድያታት ኣመልከትሉ ሕራይሺ ኢሉ ወዲ ረዛን ኣብታ ዝሓበርዎ ሰድያ ኮፍ ምስ በላ ኸኣ እቲ ማዕጾ ዓጺኽዮ ናብ ስራሕ ክኺድ ረዘነት በልዋ ነታ ኣብ ጎኒ ወዲ ረዛን ደው ኢላ ዓይን ዓይኖም ትጥምቶም ዝነበረት ጓሎም ሓራይ ባባይ ማቲየ ምስ ወዳእ ካብ ኦፊስ ያለኹም ትጸኒሕ ሓራይ ቻው ኣይዞ ሄኔ ቆንጆ እሺ ኢላ ኣብ መንኩቡ ጠባቢላቶ ኸደት ረዘነት ምስ ወጸት ኣቶ ቀላቲ ንወዲ ረዛን ትኩር ኢሎም ጠመትዎ እሞ ሓፊሩ ርእሱ ምስ ደፍአ ዝስተ እንታ ኽእዘልካ ዝወደይ በልዎ መቕልል ኢሎም ኖ በቃ ዳሕና ይሰትኒ የቐኒለይ ምስ በሎም ከም ሕፍሪ ኢሉ ኸኣ ናብታ ኣብ መንጽሮም ኣብ መንደቕ ተሰቒላ ዝነበረት ዓባይ ሰዓት ትኩር ኢሎም ጠመቱ እሞ እንደገና ርእሶም ናብታ ኣብ ቅድሚኦም ተኸሚሩ ዝነበረ ወረቓቕቲ ብምድፋእ እናገናጸሉ ክነቡን ኣብ ገሊኡ ክፍርሙን ጀመሩ ወዲ ረዛን ከዓ ነቲ ዝተፈላለየ ናይ ንግዲ ምስክር ወረቓቕቲ ዝተሰቕሎ ገፊሕ ቤት ጽሕፈቶም ብዓይኑ እናኾለለ ኣብታ ኾፍ ኢልዋ ዝነበረ ሰድያ ሕሲሲ ክብል ጀመረ ኣቶ ቀላቲ ነቲ ኽገናጽልዎ ዝጸንሑ ወረቓቕቲ ናብቲ ብጸጋማይ ጎኖም ዝነበረ መንደቕ ብምጽጋዕ ንወዲ ረዛን እንደገና ቀዊሎም ጠመትዎ እሞ እቲ ጻዕዳ ካምቻ ምስ ጸሊም ስረን ጸሊም ጃኬትን ወዲዩ ኣብ ቅድሚኦም ኮፍ ኢሉ ቀባሕባሕ ዝብል ዝነበረ ልሁይ ማለት ምልኩዕ መንእሰይ ግርማ ሞገሱ ስለ ዝተበርሆም እምባዕ ሓቃ እንድያዳ እዛ ቖልዓ ኻቡ ይፍለይን ክትብል ብምባል ንመልክዕን ቁመናን ወዲ ረዛን ኣድነቕዎ መልክዕ ብዘይ መንነትን ክብርን እሞ እንታይ ዋጋ ኣለዎ ኢሎም እንደገና ናብታ ኣፊቶም ዝነበረት ሰዓት ጠመቱ ንሰዓት 3:15 ጎደል ድማ ትብል ነበረት ወዲ ረዛን ብልኡኻት ጋይን ወልዱ ተታሒዙ ንኽእሰር 15 ደቂቕ ጥራይ ተሪፎኖ ነብራ ስማዕ በል ዝወደይ
بلو آتو غلات الشعو بهندبت بتا بيمانيت إيدوم عاتيروم ما زنبرو برعي ناتس أقاماي كورنعوم دقي فملو زنبرو تقرب أن قحقعو اتدرو رهاس تيف كبلها جميران زنبرات سابعتو أبسلوفو أن درزة زيصبا زنبرا ودرزان شعو كسادو أقنعو تأمتهم نرزانت قوالي أبي خد فلتا بمبال قاسم أسرع بيلوم حتى تو أب كتما دا بخمي مالت انتاي الراقبكم بقدميو حدا معلتا قاطامي أو حدا ديسكو تراقبنا تراينا سلازنا برناس بقابو تلالينا مالتيو بلوم ناتناي بحقي ملاليوم حبيو مخنياتو آتو غلاتي ولد خمزي باللمبر تاريخي واتو بملو زفلتو سلازي مسلو اتناي بحق ملاليوم جن قدم مكينان نحصب خلو آب كباب بابيلون مخانو آتو غلاتي أقدمهم يفلتو سلازنبرو فش خيلوم درق سحق أن سحقو رأسهم نيمانة سقام نقنقو ودرزان ون بقدميو فاتسيمو زي فلت حاسو سلاز تزاربه ملأ سبنتو رسن وسيخو برهاز تحسيبو تلك ايه أم حجدا رزنت مساقات مرعو والسينا خمزلا فليت كان لغادو هو فليت اللغو سرعك اللكاديو أي يبلين أب هاجرا أقول قلت يزلغ مبع أب جنبارات يخاختيت كازل غنبار هو عجدا نمنتاي مصي كامون عرفتي هادي مو كمز مصه كم زي فلتو تمسيلوم حاتتو بعرفتي مصي داقي مو حسوه ودرزان صبو حراي امو صبعنو مستمرع غدا حداركم توصلو غزان سرحنا اللوكادي اي يبلين جن كلتينا تحقاقيسنا نستقسكم ونبرت كانت ريو نخلينا وع سرح يبلكان من برغزاونا بالكان امو بترايدكا والسبت مرعي غدا انت قد قبرايخا بمبال هوا ترو نسودا تحنص اقم يبلون فقرت الليو تحقاقيسنا نحلفوينا مبع بزي سراح بفقر ترايدو ينبريو بفقر ترايكو اي مسبلة قلتفهم كولفو بلدعان حراي قدفو نسو نرزنتك بمنتاي خافتي خيا بخلو حراي صبو ولد دخاخ رخوبات ديوم مستمرعكم قرب كحقسكم خولو ديوم مسبلو اتا كل غزي انت تتنكفا اتقنزو قسلو سلازغدو با نمنتاي كن ولد خمزي بلينا فلطو حتنلو بمبال زملسو طفيو دنينو تنبلا عراي دحان سدراخا ون رخوبات ايكونون مالتيو بل مسرزنتك كساب كندي امنت كان فقرخان بلو آتو غلاتي نابتو مابت كوريدر كوينوم وطم قلقل زبلو زنبرو كلتا نود رزان كحزوز قطروم لؤخات قاين ولدو مالت محرت انا تأمتو معك انا سلا زي بلوس كندزيو إلا خقلتو يكالني مس بلوم كا معصو تقعك حمو من يخاتو بلو آتو غلاتي عاويلوم كلتا واتهدراو كدان زلبسو من اسياتكا
ነቲ ተዓጽዩ ዝነበረ ማዕጾ ከፊቶም ተመራሪሖም ናብ ቤት ጽሕፈት ኣቶ ቐላቲ ኣተዉ። እቲ ብድሕሪኡ ማዕጾ ደፊኦም ክኣትዉ ከለዉ ገጹ ኸየዘረ ምስሎም ኣብ ቤትሮ ናይቲ ኣብ ፊቱ ተሰቒሉ ዝነበረ ዓብ ስእሊ ኣቶ ቐላቲ ዝረኣዮም ኮማንዶ ወዲ ረዛን ብቕጽበት ዘሊሉ ብምትንሳእ ንኽልቲኦም ብዘደንቕ ቅልጣፈ ብኣእጋሩን ኣእዳውን ቀላሊዑ ናብ መሬት ዘርግሖም። ነቶም በቲ ዝረኣይዎ ተኣምር ፈዚዞም ቀባሕባሕ ዝብሉ ዝነበሩ ኣቶ ቐላቲ እውን ኣዒንቱ ኣፍጢጡ ኢዱ ዓሚኹ ነቲ ጠረጴዝኦም ገው ድሕሪ ምባል ዳን ንኽብሪ ረዛን ኢለ ገዲፈኩም ኣለኹ ዳን ኢሉዎም ብጉያ ወፀእ። ሰላም ዝሓፍተይ ረዘነት ግዳር ረኸብኒ በላ ወዲ ረዛን ካብ ሆቴል ኣስመረት ብጉያ ናብ ጎደና ወፂኡ ናብ ሓደ ድኳን ብምእታው ቴሌፎን ደው ኢሉ ሄሎ መን ክብል በለት እታ ብውሽጢ መስመር ጻውዕ ቴሌፎን ዝመጸታ ረዘነት ቐላቲ ረዛነይ ስምዒ ምስ በላ ወዲ ረዛን ከዓ እዋ እንታይ ኮይንካ ዳ ኣቦ ቢልካ ኸይድካ ናብ ኦፊሴ ምጻእ ምሽለካ ማትየ በለቶ ህውኽ ኢላ ኣይተዓመኒ ረዛነይ ስምዕኒ ጥራይ ዝብለኪ ብምባል እታ ኣብ ቤት ጽሕፈት ኣቦኣ ዘጋጠሞ ሽግር ምስ ነገራ ኣዝያ ሰንበደት ረዘነት። በቃ ቻው ረዛነይ ክድውለልኪ ኢሉ ቴሌፎን ምስ ዓፀዋ ኸኣ ብጉያ ናብ ቤት ጽሕፈት ኣቦኣ ከደት ረዘነት። እቲ ቤት ጽሕፈት ተገማጢሉን እቲ ጣውላን ሰድያታትን ደም ተጸያይቁን ምስ ረኣየቶ ኸኣ እዊ ኣነ ማትየ ደሞ ወፂኡ ወቂኦም ኣለዎ ማለት እዩ ብምባል ብጉያ ናብ ቤት ጽሕፈታ ተመልሰት። ማህደራት ሓንጊጣ ናብቲ ቤት መግቢ ምስ ወረደት ድማ ምስቶም ንወዲ ረዛን ክወስዱ ዝመፁ ክልተ ኣባላት ሓይልታት ምክልኻል ኤርትራ ኣቦ ኣቶ ቐላቲ ኣብ ሓደ ጣውላ ኮፍ ኢሎም ኣእዳዎም እናወዛወዙ ክዛረቡ ብጎባ ዓይና ሪኣ ከም ዘይረኣየቶም ትኺላ ናብ ደገ ወፀት። ረዘነት ካብ ኣስመረት ሆቴል ምስ ወፀት ብጉያ ናብ መኪና ኣትያ ድማ ብፍጥነት ናብ ጣባ ገጻ መኪና ሕንበበታ። ሰላም ፀሓይነሽ ማትየ ይመፅን በለታ ረዘነት ነቲ ተገፍቲኑ ዝጸንሓ ማዕጾ ኻንሸሎን ሳሎንን ፀሓይነሽ ደፊኣ ናብ ውሽጢ ሳሎን ምስ ኣተወት እዊ ኣይመፅን ዳሓን ዲኽ ረዘነተይ ማትወስ እንታይ ኮይኑ ድዩ በለታ ፀሓይነሽ እውን ስንብድ ኢላ እዊ እሙና ቢዳ ኸይዱ ይኸውና ፀሓይ ሓፍተይ እቶም ክወስድዎ ዝመፁ ወታደራት ብጥኢት ምስ ወግእዎ ምስ ደሙ እኮ ይሃዲሞ ኸይዱ ፀሓይ ሓፍተይ ደሙ ወዲዩና ከይመውት ዋነ ማትየ ዘይሓልፈሉ ኢላ በብኽያት ክትንኽነኽን ክትጭነቕን ምስ ጀመረት ፀሓይነሽ ቀልጢፋ ሓቒፋ ኣጆኹ ረዘነተይ ኣጆኹ ሓንቲ ይከውንን እዩ እናበለት በቲ ዝሰማዓቶ ዘሕዝን ፍጻመ እንታይ ከም እትገብር ክትሓስብ ጀመረት። ከምቲ ኣብ ግዜ ደርግ ናብ ሰበስልጣናት ኣዕርኽታ ደው ኢላ ከተድሕኖ ስለ ዘይከኣለት ከዓ ዋይ እንታይ መዋፅኦ ዘይብሉ እዋንና በፂሕና ጓለይ እሞ ሕጂ ደኣ ኣበይ ክንደሎ ኢና ትረዘነተይ ናብቲ ዝውዕለሉ እንዳስዋ ኸይድና ዶ ክንሓትት ዋይ መን እሞ ዝበሃላተን ኣማኒቶም ሰበይቲ ጓለይ በለታ ካብ ሕቑፋ ፍልይ ኣቢላ መብራህቲ እየን ዝበሃላ ንሰንዳ ዘየለዋ ሞይተን እንዴና ትፀሓይነሸይ በለታ ነቲ ኸብዒንታ ወረር ዝብል ዝነበረ ንብዓታ እናደረዘት እዋይ ምስኪነይቲ ኣንቲ መዓስ ሞይተን ደኣ ሕጂ ዳ ነዊሕ ገይረን
بعلماتي أبصوا خلوين مويتن واي بالمنقسة سمايتي وارسن مسكنيتي أما بيد أخندي لنا حج سرزنتي أنا بلاكش إنها خلوها ود رزان نات مستوم أبالا سراويت كباس زي تقعد دكرا وانتو كغير سلازمات بهندبت نرزانات مسرعيا سنبدا وي ماتي نتي صحفتي ماتي إلا نصحينش قديما بغيا نابكان شلو وصات رزانات ماتي دحنديخا أمنتي كخاتوغيكا اسكا ماتي اسكريني بمبال نعمل أكلاتو إنا دحسست كتفتش متجمرت كا واني توقع أخونا ترزاني مني توقعي لكي بلا ود رزان حقفو أبي صحفة بابا دمش فاسيسو نيرو أمو ناتي زي كونة ترزاني ناتاتو ميو أنا خدانا يتراي تقري جنبر دماي وطاكون بمبال نابت التتربيعو زنبرك كامتشؤو عمل كتلا واي أنت رزانة حفتي لبيني خملي كنت أنيح كده واي بلت እታት ሚላክ ክትዕዘብ ዝጸንሐት ፀሓይነሽ እውን ናብ ረዘነት እናጠመተት ይቅርታ ፀሐይ ሓፍቴ ያቀስሉት መስሎኝ ነው እኮ በለታ በላ ክዳነይ ክቀይር እሞ ቀልጢፉ ካብዚ ገዛ ክወፅእ ኣለኒ ምክንያቱ ሕጂ ሕኖኦም ክፈድዩ ናብዚ ገዛ ምምፆም ኣይተርፎምኒ ኢሉ እውን ናብ መደቀሲኡ ከደ ወዲ ረዛን ረዘነት ደድሕሪኡ ክስዕብ ከላ ፀሓይ ከዓ ናብ ሳሎና ተመልሰት ዞር ረዘነይ ኣሰም ቢደክምሽ ብምባል ነታ ክዳኑ እናቀየረ ከሎ ሓቂፋ ትስዕሞ ዝነበረት ኣፍቃሪቱ ሕቁፍ ኣቢሉ ሓንሳብ ጠዊቑ ብምስዓም በቃ ቻው ከይደ ረዘነይ ንስኻ ምስ ፀሓይ ቁርብ ዕለሊ ኢሉዋ ብተብተብ ወፀ ወዲ ረዛን رزنتي ما تقولش كيدو دا بلتا ፀሓይነሽ ነታ እዝና ኣውዲቓ ሰለየና በለዝ መጸታ ረዘነት ቀላቲ وخير ፀሓይ ሓፍተይ ماتي كيدو ኢላ ክትበክም ምስ ጀመረት ከዓ ዋ በቃ ይትብከይ ትረዘነት ሓፍተይ ደሓናጅ ኩሉ ክሓልፍ እንዲው ዋይ ሓፍተይ زين جيزيهم زقايو وزلو يقايوم فتاري وا أنتي بعلاتهم زفوت أروش قرواريدنا كيف تنا تخافلت جيرومنا قصهم ترحق تكالات بمبال أنصر صارت ፀሓይነሽ